ይኣክል፣ ይኣክል ስቓይና። ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ብሓድሽ ቪድዮታት ተመሊሰ መፂአኩም ኣለኹ። ጉዳይ ሊብያን የመንን ብጣዕሚ ዝኸፍአ ጉዳይ ተፈጢሩ ኣሎ። ሎሚ እውን ክንሪኦ ኢና። ካልኦት እውን መምህርትን መዘናጋዕትን ቪድዮታት ኣለዉ። 24 ሰዓት ኣብ ላይፍ ትውዕል ዘሎ ምስ ርእሱ የለን፣ የለን። ጥራሕ ንብስኹም ትዋስኡ ሰባት ኣለኹም። ማይ ጸሎት ገለመለ እናበልኩም። ኣነ ዋሪ ስርሑ ክገብር እዩ። ትንቢተ ዳንኤል እዩ። ናይ ትንቢተ ዳንኤል ፈጻሚት ኮንክ ማለት እዩ። ርጉም ይብለካ ኣለኹ። ወዲ መርገም። ኣነ ስለ ዝበልኩኻ ድዩ? ቃል ኣምላኽ ስለ ዝበለካ ግዲ። ዕቡድ፣ ስዑር፣ ብላሽ። ክሳብ መጨረሻ ምሳይ ክትጸንሑ እናተላበኹ፣ እዚ ምድላው ተተመቺኩም ድማ ሼር፣ ላይክ፣ ሰብስክራይብ ምግባር ከይትርስዑ። ብሩኽ ምክትታል። ኣቤት ስቃይ፣ ኣቤት ጠኔ፣ ሰማይ ጨክኖ ብወገኔ፣ ስንት ኣሳለፈን። ኣሕዋት፣ እስኪ ሕዚ ከም መጀመሪ ቪድዮና ክኾነና፣ ኣብ ሊብያ ዘለዉ ኣሕዋትና እንታይ ዓይነት ኑሮ ይነብሩ ከም ዘለዉ ብጣዕሚ መሕዘኒ ዝኾነ ቪድዮ ኣሎ። እዚ ንርኣዮ እስኪ። ኣሕዋት፣ ከምዚ ትርእይዎ ዘለኹም እዩ። እዚ ሓውና እንታይ ይብለና ኣሎ? ምናልባት እናተዛረበ ቀንዩ እዩ ኣብ ሶሻል ሚድያ፣ ኣብ ውሽጢ 90 መዓልቲ ክወፁ ኣለዎም እዞም ስደተኛታት ወይ ከዓ ክእሰሩ ኣለዎም። ብድሕሪኡ ግን ቅተልዎም፣ እሰርዎም፣ ውቕዕዎም፣ በልዎም ገለመለ ዝብል ነገራት ወፂኡ ነይሩ። እና ብኡ ዝምልከት እዩ ቪድዮ ሰሪሖም ሰዲዶም ዘለዉ እዞም ኣሕዋትና ማለት እዩ። 83 መዓልቲ ቀሬናና እዮም ዝብሉና ዘለዉ ኣሕዋትና። ብጣዕሚ የሕዝንን። ድሕሪ 83 መዓልቲ ከዓ ፈጣሪ ብርሃን የብርሀልኩም እየ ክብሎም ዝደሊ ኣሕዋት። እና ብዚ ኣጋጣሚ እዚ ግን ድምፅና ምዃንና ኣይነቋርፅ። ሕዚ እውን ነዞም ተፀጊሞም ተሸጊሮም ኣብ ሽግር ኣብ ስቃይ መከራ ዘለዉ ኣሕዋትና ከምዚ ትርእይዎ ዘለኹም ኣብዚ ምስሊ እውን ማለት እዩ ድምፂ ምዃንና ኣይነቋርፅ ኣሕዋት። ፕሊስ ኣብ የመንን ኣብ ሊብያን ኩሎም ኣብ ኩሎም ዘለዉ ኣሕዋትና ኣብ ስቃይ ኣብ ሽግር ኣብ መግረፍቲ ኣብ ሞት እዮም ዘለዉና። ፕሊስ ድምፂ ንኹኖም እየ ክብለኩም ዝደሊ። እስኪ ንርኣዮ። እዘን ኣዴና እውን ሓደ ወደን ኣብ ስቃይ ኣብ መከራ ኣሎ፣ ይሳቀ ኣሎ፣ ብዙሕ ስቃይ የሕልፍ ኣሎ ኣብ ሊብያ ማለት እዩ። ደሓን ካብቲ ቪድዮ እሞ ንስማዓዮ። ሰላም ሰላም ኣሕዋት፣ ኣብ መላእ ዓዲ ዓለም ትርከቡ ዝዓበኹም ዝተኣስኩም ተጋሩ፣ ከምኡ እውን ኤርትራውያን ኣሕዋትና ከመይ ኣለኹም? ሎማዓንቲ መፂና ዘለና ነዛ ኣዴና ንምርዳእ እዩ። ኣሕዋት፣ ከም ትርእይዎ ዘለኹም መዓልታዊ ዳርጋ ናይ ወለዲ ስቃይ እናበዝሐ ኣብ ሶሻል ሚድያ እናመፁ ድማ በይዛኹም ፕሊስ ሓግዙና ይብሉ ኣለዉ። እቶም ኣብ ሊብያ ኣብ የመን ዘለዉ ኣሕዋትና ድማ ርድኡና፣ ድምፂ ኹኑና፣ ኣድሕኑና ይብሉና ኣለዉ። በዚ ነገር እዚ ተቐፂሉ ብጣዕሚ መተሓሳሰቢ እንድዩ እዚ ነገር እዚ። ግን ክሳብ ዝኸኣልናዮ ሕዚ እውን ንብፅሐሎም እየ ክብለኩም ዝደሊ። እስኪ ሕዚ ከዓ ኣብ ከባቢ የመን ይመስለኒ ብዙሕ ቪድዮ እናተለቐቐ እዩ። ብዝተመልከተለይ ነዞም ስደተኛታት ብቪድዮ እናቐረፁ ብጥይት ይትኩስሎም ማለት እዩ። እስኪ ንርኣዮ ሓደ ቪድዮ እዚ። ኣሕዋት፣ ከምዚ ትርእይዎ ዘለኹም ናብ ስደተኛታት ሲ ብተመልከተለይ ጥይት ይትኮስ። እንተኾነ ናብ ወዲ ሰብ፣ ናብ ሙሉእ ወዲ ሰብ ጥይት ኣይትኮስ፣ ነውሪ እዩ ፕሊስ። እንተዘይኮይኑ ግን እዚኦምስ ዓዶም ገዲፎም ዝኸዱ ምንም ኣየጥፍኡ፣ ምንም ኣይበደሉ ስደተኛታት ስለ ዝኾኑ ጥራይ ከምዚ ክትኮሰሎም ኣለዎ ጥይት። ሕድሕድ ሰብ ብዝረኣኻ ቁፅሪ ጥይት ምትኳስ ገበን ኣይኮነን ኣሕዋት። እና ፕሊስ እዞም ኣብ የመን ዘለዉ ከም ትርእይዎም ዘለኹም ጥይት ፊት ንፊቶም ዝትኮሰሎም ዘሎ፣ እዞም ኣብ ሊብያ ዘለዉ፣ ኣብ ኣፍ ሞት ዘለዉ፣ ኣብ ኩሎም ተሰዲዶም ዘለዉ ኣሕዋትና ድምፂ ንኹኖም እየ ክብለኩም ዝደሊ። እስኪ መልእኽቲ ትምኒት ወልዳይ ኣሎ፣ እስኪ ንስማዓዮ። ሰላም ድምፃዊት ትምኒት ወልዳየ። ሎማዓንቲ ሓደ ኣገዳሲ መልእኽቲ ሒዘ መፅየ ኣለኹ። እቲ መልእኽቲ እሱ እንታይ እዩ? ዝኾነ ይኹን ሰብ ክሓልፈለይ ኢሉ እዩ ዓዲ ገዲፉ ዝወፅእ እምበር ፈትዩ ዝስደድ የለን። ብዝኾነ ድማ ነዞም ኣብ የመንን ኣብ ካልኦት ከባብታትን ዓለም ብሕማምን ብጥሜትን ዝሳቐዩ ዘለዉ ኣሕዋትና ድምፂ ንኹኖም ክብል ይፈቱ። ብፍላይ ብፍላይ መንግስትን ገበርቲ ሰናይ ትካላትን ኩልና በብዘለናዮ ሰናይ ፅዕንቶ ንክንፈጥር ይላቦ። የቐንየለይ። የቐንየልና ኣርቲስት ትምኒት። ካልኦትኩም ስነ ጥበበኛታት፣ ፅዕንቶ ፈጠርቲ ሰባት፣ ኣርቲስታት ኩላትኩም ድማ ነዚ ኣሰር እዙይ ተኸቲልኩም ድምፅኹም ንክተስምዑ፣ ድምፂ ንክትኮንዎም ነዞም ኣሕዋትኩም፣ ነዞም ድምፆም ተዓፊኖም ዘለዉ ኣሕዋትኩም ድምፂ ክትኮንዎም እየ በዚ ኣጋጣሚ እዚ ክላበወኩም ዝደሊ። ሕዚ ንቐፅል እስኪ። ኣሕዋት፣ ከም ትሪእዎ ዘለኹም እዚ ቪድዮ ንምንታይ ድየ ሸር ክገብረኩም ደልየ? ምናልባት ሓደ ሓደ ሰባት ካብ ሊብያ ናብ ጣልያን ብከምዚ መልክዕ ኣስጊርዎም ኣሎ። እዞም ደገፍቲ ሰብኣዊ ሓገዝ ወይ ከዓ ሰብኣዊ ረድኤት ዝህቡ ኣብዚ ገማግም ሜዲትራንያን ባሕሪ ዘለዉ ሲ ብከምዚ መልክዕ ብዓብዪ መርከብ ገይሮም ካብ ሊብያ ኣኪቦም ናብ ጣልያን ኣስጊሮሞም ዝብል ሓደ ሓደ ዝናፈስ ሓቂ ዘይኮነ ወረታት ይመሓላለፍ ይሰራጮ ስለ ዘሎ እዩ። ንዑ መልሲ ንምሃብ እዩ። እዚ ፍፁም ሓሶት እዩ። እዚ ካሊእ ዓይነት ቪድዮ እዩ። እዚ እቶም ኣብ ሊብያ ዘለዉ ስደተኛታት ዘይኮነስ ናይ ካሊእ ሃገር ቪድዮ እዩ እሞ ትኽክል ኣይኮነን። ስለዚ በዚ ከይተሸወድኩም ድምፅኹም ቀፅሉ፣ ድምፅኹም ኣስምዑ እየ ክብለኩም ዝደሊ በዚ ኣጋጣሚ ኣሕዋት። እስኪ ሕዚ ከዓ ንእሽተይ ፍሽኽ ዘብል ሳዕስዒት ኣሎ እዚ ናይ ኣሕዋትና ማለት እዩ። ከመይ ከም ዝኾነ እስኪ ንርኣዮ። ኣሕዋት፣ መዓዝ ደኣ ደኣ እዛ ኩዳ ገለመለ ዝነበረት ናይ ትግርኛ ሳዕስዒት ሲ መዓዝ እያ ናብ ከምዚ ተቐይራ? ወይስ ንሕና ከይፈለጥናያ እዩ ብለይቲ ቀይሮም ሓዲሮም እሞ እዛ ቀትሪ ምስ ወፀትሎም ከዓ ይስዕስዕዋ ኣለዉ ኣሕዋት? ብጣዕሚ ዝገርም። ብቻ ከምዚ ዓይነት መስሓቅ ቪድዮታት ኣይሰኣን፣ ንሕና እውን ንእሽተይ ክንስሕቀሉ ማለት እዩ። እስኪ ደሓን ንቐፅል። ሕዚ ከዓ ሓንቲ ሓፍትና ንሰልጠነ እንታይ ትብሎ ኣላ ንስማዓያ። ሰልጠነ፣ እዚ መንእሰይ ትሪኦ ዘለኻ 24 ሰዓት ኣብ ላይፍ ትውዕል ዘሎ ምስ ርእሱ የለን። ዋ። የለን። ኣብኣ ይበልዕ፣ ኣብኣ ይሰቲ፣ ኣብኣ ይሸይን፣ ኣብኣ ይድቅስ። ምስ ርእሱ የለን። ርእሱ ካሊእ ኣትይዎ ዘሎ። ስለዚ እቲ ኩሉ ዝጥቀም ዘሎ ከዓ እንድሕር ርኢኻዮ ኣብዚ ሶሻል ሜድያ ፀገማት ዘጋጥሞ ዘሎ፣ ዋላ እቲ መንፈሱ ርቡሽ፣ ኩሉ ነገራት፣ ዝኾነ ነገራት ዝደፋፍኦ መብዛሕትኦም ረእዮም። ችግር እንድዩ፣ ሽግር እዩ ዝፍጠር ዘሎ ብሰዓት እዚ። ኣሕዋት፣ እዛ ሰብ እዚኣ ትብሎ ዘላ ሓቂ ድዩ? ሓቂ ድዩ ኣይኮነን? ብቻ ኣብ ሶሻል ሚድያ ምብዛሕ ብርግፅ ብሳይንስ እውን ብብዙሕ ነገራት ዝነገር ኣብ ውሽጢ ማሕበረሰብ ወይ ከዓ ኣብ ብዙሓት ሰባት ፅዕንቶ ዝፈጥር ከም ዝኾነ እዩ ዝንገር ዘሎ። ሕዚ ከዓ እዛ ሓፍትና ፀገም ዘለዎም ሰባት እዮም እቶም ኣብ ላይቭ ዝውዕሉ ዝሓድሩ፣ ኣብኡ ይበልዑ፣ ኣብኡ ይድቅሱ፣ ኣብኡ ይሸኑ ገለ እያ ትብለና ዘላ። እዚ ነገር እዚ ንኩላትና ንጠየቕ ኣብ ሶሻል ሚድያ ዘለና ሰባት ማለት እዩ። ደሓን እስኪ ሕዚ ከዓ ዲቁ ሓውና ትንቢት ተፈፂሙ ይብለና ኣሎ። እንታይ እዩ ክብል ንስማዕ እዩ። ላ ንእግረ መንገድና እቶም ፊልም ትሰርሑ ጥራሕ ንብስኹም ትዋስኡ ሰባት ኣለኹም። ማይ ጸሎት ገለ መለ እንዳበልኩም። ሓደ ማይ ጸሎትና መነወሪ ኣይኮነን፣ ንእግረ መንገድና ማለት እዩ። ማይ ጸሎት መነወሪን መቕድሒ ፊልምን ኣይኮነን። ሕሙማት መፈወሲ ድውያን፣ ኣብኡ ከይድካ ድማ እንኳን ሞባይል ክትቀርጽ ይትረፍ፣ እግዚኦ መሃረነ ክርስቶስ ኢልካ ንተብ ምሕረት ዝልመነሉ እምበር፣ ጥራሕ ነብሱ ተቐሪጸስ፣ እቲ ዝቐርጸ ዝነበረ ዓይኒ ሓፋር ኮይኑ ከምዚ ገይርኒ፣ ሼም ኦን ዩ። ጌጋ፣ ኣነዋሪ፣ ኣጸያፊ። እሞ ዕርቃንኪ ምውጻእኪ ደስ ኢልኩ ማለት እዩ። እሞ ማይ ጸሎት እግዚኣብሔር እኳ ኣብ መጨረሻ እንታይ ይብል መስለኩም? ኣመንዝራ ትውልዲ ይብል። ኣብ መጨረሻ ንእግዚኣብሔር ብምንዓቑ ኣብ ቀጽሪ ቤተ ክርስቲያን ኣነዋሪ ስርሑ ክገብር እዩ። ትንቢተ ዳንኤል እዩ። ናይ ትንቢተ ዳንኤል ፈጻሚት ኮንክ ማለት እዩ። ደቂ ኤሊ ንእግዚኣብሔር ኣምላኽ ንዒቖም ምስ ደቂ ኣንስትዮ ኣብ ቀጽሪ ቤተ ክርስቲያን ሕማቕ ስለ ዝገበሩ እግዚኣብሔር ድማ ብሕማቕ ኣጥፎም እዩ። ግደፉ፣ ቤተ ክርስቲያን ኣይተነጉርዋ፣ ኣይተጽርፍዋ። ጻድቃን እንሆ ዝበኺላ፣ ኣዴታትና ከይደን ንብዓተን ዘፍስሳላ እየን። ኣብኡ ከይድኩም ከምኡ ክትገብሩ ይግባእ። ኣሕዋት፣ እዚ ተግሳጽ እዚ ናይ ዲቁ ሓውና ሰሚዕኹሞ ኢኹም። ምናልባት ኣብ ሶሻል ሚድያ ክዘዋወር ዝቐነየ ሓደ ፊልም፣ ብዕርቃነይ ወፅአ ፊልም ሰሪሐ ዝበለት ሓንቲ ሓፍትና ንዓኣ ምኽሪ እዩ ዝህብ ዘሎ። ያው ሰሚዕኹሞ ኢኹም ኩላትኩም፣ እቲ ካሜራማን ሓፋር ነይሩ፣ ኣነ ግን ክሓፍር ኣይክእልን ኣይደለኹን እውን። በቃ በቲ ፊልም ንሱስ ሕጉስቲ እያ። ያው ክኾን ስለ ዘለዎ ከዓ ገይረዮ ኢላትና እያ እዛ ሓፍትና፣ ኩላትና ንሰምዖ ማለት እዩ። ያው ዲቁ ከዓ ከምቲ ትብልዎ ዘለኹም ብትንቢተ ዳንኤል ገለመለ መፈፀሚት ኮይንክ ገለ እዩ ዝብላ ዘሎና። ያው ኩላትና መፈፀሚ ትንቢት ከይንኸውን፣ ብዙሕ ነገራት ኣብ ነገራትና፣ ኣብ ምንቅስቃሳትና፣ ኣብ ተግባራትና እናተጠንቀቕና ክብለኩም ይደሊ ኣሕዋት። እስኪ እዞም ሓደ ኣቦ እንታይ ከም ዝብሉ ከዓ ንስማዕ። ርጉም ይብለካ ኣለኹ። ወዲ መርገም፣ ኣነ ስለ ዝበልኩኻ ድዩ? ቃል ኣምላኽ ስለ ዝበለካ ግዲ። ዕቡድ። ሓበሻ ትበሃሉ፣ ኤርትራውያን ብፍላይ ትበሃሉ፣ ከማኹም ድኻ፣ ከማኹም ከንቱ ህዝቢ ኣነ ሪአ ኣይፈልጥን እየ እብለካ ኣለኹ። ኣይ ፈሊጥካ ተምሃራይ ኮንካ ክትመሃር። ኣይ ጌርካ ንሰብ ከዓ ካብ መርገም ከተናግፍ። ኣብቲ ቸርች ብመርገም ተታሒዞም ዓቕሎም ፀቢቦም እናተመላለሱ መርገምና ተሳዒሩ እዩ ትብል። ስዑር ብላሽ። Shame on my goodness. My goodness, shame on you. ኣሕዋት፣ እዛ ነገር እዚኣ ንእሽተይ ኣብ መጨረሻ ፍሽኽ ክትብሉላ ኢለ እምፅአኩም። ኣቱም ኩላትኩም ከዓ ክትምከሩሉን ክትመዓዱሉን ከምቲ ዘመሓላለፍዎ ማለት እዩ ኣሕዋት። እና ናይ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ኣብ መጨረሻ ግን ሕዚ እውን ደጊመ ከዘኻኽረኩም ዝደሊ፣ እቶም ስደተኛታት ኣብ ሊብያን ኣብ የመንን ዝርከቡ ኣሕዋትና ብፅሑልና ስለ ዝብሉ ዘለዉ፣ ኩላትና ድምፂ ምዃን ከይንርስዕ። እንተሰሰናዩ ኩሉ ንዓኹም ይኹነለይ። ሰላም።